ክንውልዕ ንሰላምና ክንቀዶ። ሰላምና ክንቀዶ። ትንሳእ ኣለና ሓርነት ዝናፍቖ፣ ትንሳእ ኣለና ወጽዓ ዝወለዶ፣ ትንሳእ ኣለና ጉዕዞ ሰላም እንኸዶ፣ ትንሳእ ኣለና ትንፋስ እንወስዶ፣ ፋና ክንውልዕ ንሰላምና ክንቀዶ። ኣብዚ እዋን ምጽንጽ ሕመረቱ በቃ ዝመጸጸ፣ መንቀኛና ምሒርና ገጸ፣ ወለዶና ክጸንዕ ናቕመጽመጸ፣ ትንሳኤና እዩ ፈዳይ ሕነ፣ ትንፋስ ሰውሪና ትንፋሳት መድሕነ፣ ትንሳኤና እዩ መድሕን ህዝቢ። ተስእ መንእሰይ ልብኻ ይዓቢ፣ ትንሳእ ኣለና፣ ትንሳእ ኣለና ዘለዎ ዓስቢ። ጭውያ ኣለና ሃለዋት ዝተሳእኖ፣ ህዝቢ ኣለና ዓማጺ ዘማሰኖ፣ ሕጊ ዳባ ኣለና ዝተዓብሰ፣ ባይቶ ኣለና ብዘይ ንቡር ዝተጋህሰ፣ ትንሳእ ኣለና፣ ትንሳእ ኣለና። ትንሳእ ኣለና ሓርነት ዝናፍቖ፣ ትንሳእ ኣለና ወጽዓ ዝወለዶ፣ ትንሳእ ኣለና ጉዕዞ ሰላም እንኸዶ፣ ትንሳእ ኣለና ትንፋሳት እንወስዶ፣ ፋና ክንውልዕ ሰላምና ክንቀዶ። ኣብዚ እዋን ፈተነ ናይ ዕሽነት ምዝመዛ፣ ናይ ተንኮል ስሕበት ክጠፍእ ብዋዛ፣ ዘመነ መሳፍንቲ። ከመይ ሓዲርኩም? ሸባ በሉለይ። ታዲያ ሰብ የለውም የለ። ዘመነ ይሁዳ ብትዕቢት ጎልያድ፣ ደርባውን መሰል ወያነ፣ ደብረ ተዋህዶ ስኒት ምስ ሓድነት፣ በርቂ መጣ ብሓርነት። ኣብዚ እዋን ፈተነ ናይ ዕሽነት ምዝመዛ፣ ናይ ተንኮል ስሕበት ክንጠፍእ ብዋዛ፣ ዘመነ መሳፍንቲ ኩልና ብኣልማማ፣ ዘመነ ሕሱም ደርጊ ሓርና ጋማ። ዘመነ ይሁዳ ብትዕቢት ናይ ጎልያድ፣ ደርባውን መሰል ወያነ፣ ደብረ ተዋህዶ ስኒት ምስ ሓድነት፣ በርቂ መጣ ብሓርነት። ከመይ ሓዲርኩም? በርቂ መጣ በሪ ሓርነት፣ ግዜ ይሓልፍ ግዜ ባርነት፣ ነጎዳ ነጎዳ ተስፋ ሓረስታይ ሰናይ ይኸውን፣ ንዕንድራታይ ሰላም የምጽእ፣ በሪ ጸሓይ ሰላም ይመጽእ ኣሎ፣ ስጡዕ ዳህሳይ በርቂ ይመጽእ ኣሎ፣ በሪ ሓርነት፣ ግዜ ይሓልፍ ኣሎ ግዜ ባርነት፣ ነጎዳ ነጎዳ ተስፋ ሓረስታይ ሰናይ ይኸውን፣ ንዕንድራታይ ሰላም የምጽእ ኣሎ፣ በሪ ጸሓይ ሰላም ይመጽእ። ቴንኪ ሃና ሓፍተይ። ኣውራጃ ምጥርናፍ እዩ ዝበለጸ ብሓቂ። ይጸርየልካ እኳ እዩ፣ ጸላእትኻ ተጽሪ፣ ማእከልካ ዘለዉ ጸላእቲ ተጽሪ። ጩራ፣ ጩራ፣ ጩራ። ሰላም፣ ከመይ ሓዲርኩም? ብሩኻት ደሓን ዶ? ከመይ ጥዕና? ንበኣዩ ንጎ እዩ ዘሎ፣ ተቐማጢት ካናዳ ብምዃነይ። ጽባሕ ሰላማዊ ሰልፊ ስለ ዘለና ንምጥርናፍ ክጥዕመና፣ ካልኣይ ከኣ እዚኣ ብኣውራጃ ምጥርናፍ ከኣ ንእሽተይ ዶ ክገልጻ፣ ብዙሕ ሰብ ኣይተረድኦን ኣሎ መስለኒ። ብኣውራጃ ምጥርናፍ ማለት ምጽባብ ርእሲ ማለት ኣይኮነን። ዕዳና ኢና ክነጉድል ስለ ዝደለኹ እየ ብኣውራጃ ዶ ክንጥርነፍ ዝብል ኣርእስቲ ኣዝዩ ኸዓ ዝበለጸ ኮይኑ ኸዓ ተረኺቡ። ከመይ ከ ደሓን ዲኹም? ህይወት ከመይ ኣሎ? ምኽንያቱ ኩሉ በብኽስታዩ ክኸውን ከሎሲ፣ ዕዳ ቀለልና፣ ኮታና ኸዓ ንፈልጥ። ኮታና ንፈልጥ ናይ ንሕና ኣብ ኮሎጉዛይ ናይ መንነት ሽግር ኣለና። እቲ ናይ መንነት ሽግር ኣየና እዩ? ንሕና ዝበረሰ ኣዳራሻት ኣለና፣ ዝጠፍአ መርዓ ዝሓረሞ፣ ጋማ ዝሓረሞ ኣዳራሻት ኣለና። ነቲ መርዓ ዝሓረሞ ነቲ ካልእ ኣይርድኦን እዩ። ነቲ ካልእ ዞባ እቲ ስኻ ኮንካዮ ዘለኻ ወጽዓ ኣይርድኦን እዩ። በውራጃ ምጥርናፍ ማለት ንብሙሉአን ኣውራጃታት ዕዳ እዩ ዝቐልል። ከከም ዝጠዓመን ሽዑ ሕብስተን የልዕላ። ንዓና ዝጥዕመና ትግራይ ትግርኛ ኢልና ጀሚርናዮ። ኣብ መንጎ ኣቲኻ ምትሕሙዛእ ኮይኑ ምብትታን ኮይኑ። ምኽንያቱ ብኣውራጃ ክንጥርነፍ ከለና ማእከል ኢኮኖሚ ኣብቲ ማእከል ኮሎጉዛይ ከም ዝመጽእ ስለ ዝተረድኦም ምትሕሙዛቕ ናይ በዓል ተስፋጽዮን ርኢናዮ ተሓማጺቑ ከኣ ፋሕ ኢሉ እዩ። ነዚ ማእከል ኢኮኖሚ ናይ ደቂ ኮሎጉዛይ ክመጽእ እንድሕር ኮይኑ ሰንተር ንደቡብ ትግራይ ዘሎን ንሰሜን ትግራይ ዘሎን ማዕረ ክመጽእ እንድሕር ኮይኑ ኣብቲ ማእከል ዘሎ ሰንተር ዝኾነ ንኣኮሎጉዛይ ንሰራየን ኣብ ማዕረ የምጽአና ኣሎ። ንዓዲግራት ንዓድዋ ገለመለ እዚ ማዕረ መጽእ ኣሎ። በዝን በዝን ዘሎ ተሓቒፉ ኣብ ማእከል ኮይኑ ቀይሕ ባሕሪ ከኣ ብግቡእ ይጥቀመሉ። ዶብ ስለ ዘየድልየና ንሕና ከም ደቂ ኮሎጉዛይ ዶብ ኣይንጥቀምን ኢና፣ ዶብ ኣየድልየናን እዩ። ከመይ ዓይነት ልፍንቲ ንጥቀም ግን ምስ ጎረቤትና ንምርጫና ጥራይ ዝውስኖ። ኣብቲ ምርጫና ግን ብዙሕ ትንታነ ፖለቲካ ስለ ዝህቡሉ፣ ከም ዝተኾነ ሓንቲ ሃገር፣ ሓንቲ ኤርትራ፣ ሓንቲ ልኡላውነት፣ ትሽዓተ ብሄራት፣ ትሽዓተ ልቢ፣ ትሽዓተ ህዝቢ ገለ ዝበሃል ነገር ኣሎ። ኣብ ኣውራጃ ኮሎጉዛይ ዘይተጠርነፈ ብሄር ኣይክህሉን እዩ። ኣይክህሉን እዩ። ምኽንያቱ ወዲ ወሲዱ ኣሎ፣ ጓል ወሲዳ ኣላ። ኣበይ ዓድኻ እንድሕር ተባሂሎም እቶም ደቆም ደቂ ኮሎጉዛይ እዮም። ሰበይቲ ኸዓ ዓዲ ሰብኣያ እዩ ዓዳ። ሰበይቲ ሒዙ እንድሕር መጺኡ ሓውኻሲ ዓዲ ሰብኣያ ዓዳ እዩ። ሟሚቓ እያ ትነብር ዘላ ማእከልካ ንሳን ደቃን ማለት እዩ። ስለዚ ነዚ ኣውራጃ ኮሎጉዛይ ኢልና ክነልዕሎ እንከለና ብጸቢብ ኣይትረድእዎ። ጸቢብነት ኣይኮነን። ንኤርትራ ዘላቒ ፍታሕ እዩ። ትግረ ክመርጽ እንድሕር ደልዩ ንሱዳን፣ ንሱዳን ክኸይድ እዩ። ሓማሴን ምስ ሱዳን ይሕሸኒ እንድሕር ኢሉ ምስ ሱዳን ክኸይድ እዩ። ምስ ኮሎጉዛይ ይሕሸኒ እንድሕር ኢሉ ኸዓ ማእኪሉ ዲሞክራሲያዊ ዝኾነ ሓደ መንግስቲ ተኺልና ዲና ክንከይድ። እንድሕር ውሒድና ኸዓ ንሕና ኣውራጃ ጥራይ ጥራይ እንድሕር ተሪፍና ኸዓ ኣውራጃ ሰራየ ኸዓ ከምኡ ተጠርኒፉ ምርጭኡ ገብር። ነቲ ኣውራጃውነት ግን ኣይተጽብብዎ ርእስኹም። ምጥርናፍ ንኽጥዕመልና ፈታውን ጸላእን ከኣ ተለልየሉ። ጸላእ ማእከልካ ኣትዩ ኣይተሓማዘቑን እዩ። ጸላእ ማእከልካ ኣትዩ ኣይተሓማዘቑን እዩ። ከመይ ዝበለ ሓደ ሓዊ ብቐዳማይ ረኺበ ተቓላሳይሲ ብዛዕባኡ መጽናዕቲ ምስ ወሰድኩስ ሓፍቱ ደጋፊት ኮይና ጸኒሓ። ንዓና ቀለልና እዩ፣ ምኽንያቱ ወዲ ዓዲ ስለ ዝኾነ እዩ ምጽራይ ንገብረሉ። ዘይ ወዲ ዓዲ ግን እንታይ ሒዙ ኣሎ፣ እንታይ ኣጀንድኡ ኣይንፈልጦን ኢና። ንሱ ግን ካብ ቀደም ኣትሒዝና ስለ ንፈልጦ፣ ኦኬ፣ ንሱ ከምዚኣ እዩ፣ ሓፍቱ ግን ከምዚኣ እያ ኢልና ምጽራይ ጌርና ኸዓ ሓሊፍናዮ። ንዕኡ ንጥርጥሮ ዶ ኣይንጥርጥሮን ኢና፣ ግን እቲ ዘሎ ጋግ ኣብ ሓደ ገዛ ዘሎ ጋግ ከይተረፈ ፈላሊኻ ኢኻ ትፈልጥ፣ በውራጃኻ ክትጥርነፍ ከለኻ። ኣብ ኣውራጃ ኮሎጉዛይ እውን ከምኡ። መን እዩ ደላይ ሰላም፣ መን እዩ ኤርትራ ኢሉ ዝቕንቅን፣ መን እዩ ትሽዓተ ብሄራት ኢሉ ዝቕንቅን፣ መን እዩ ገለ ኢሉ ዝቕንቅን። ኣብ ኣውራጃ ኮሎጉዛይ ግን ኩሉ ፈልዮም ባዕሎም ይፈልጥዎ እዮም። ኣብ ኣውራጃ ኮሎጉዛይ ግን ናይ መንነት ናይ ዶብ ሽግርና ክፍታሕ ኣለዎ ስለ ንብል ዘለና ንሕና ስለ ንዳወቦም ዝያዳ ንሕና ናትና ሽግር ከኣ ክፍታሕ ኣለዎ ኢና ኢልናዮ። ነቲ ናትና ሽግር ክፍታሕ እንድሕር ኮይኑ ከኣ ናይ ብምሉእና ዋላ ብሩህ መጻኢ ኮይንኩም ንውፉይ ስምዕዎ። ናይ ዶብ ሽግርና ዘላቒ ፍታሕ ክንገብረሉ ኢና፣ ንምርጫ ህዝቢ ንገድፎ ኢልኩም። እዚ ግን ብሩህ መጻኢ ግን ትሽዓተ ብሄራት ሒዙ ኣሎ። ትግራይ የፍቅደሉ ዶ? ይተሓንጠጥ ይብሎ፣ ዕግርግር ይገብር። ጋሽ ባርካይ ንዕኡ ኣይትንክፎን እዩ። ብሌን መጺኡ ይተሓንጠጥ፣ ዶብና እሾኽ ይጎበረሉ ብለካ። ሽዑ ከም ብሓድሽ ዲና ኲናት ሕድሕድ ከኣ ክንጅምር። እዚ ግን ክኸውን የብሉን። በውራጃ ኮሎጉዛይ ክትጥርነፍ ከለኻ ናይ ዶብ ናይ መንነት ሽግርካ ባዕልኻ ኢኻ ትፈትሕ። ማንም ሰብ ኢዱ ኣይእትወልካን እዩ። ስራሕ ኢኻ ተቕልል፣ ምኽንያቱ ዜሮ ሰዓት ኢኻ ዘለኻ። ኣብ ዜሮ ሰዓት ዘሎ ልፍንትኻ ምስ መን ትገብር፣ ከመይ ጌርካ ዶብካ ትፈትሕ፣ ምስ ውናትን ምስ ባይቶናን ወሪድካ ትዝትየሉ ዜሮ ሰዓት ወሪድካ ኣለኻ። እስኻ ኢኻ ንሰራየ መረብ ምላሽ እዩ ዝብል። ዝሽከል ሓፂን የብሎምን። ሕጂ ንኹለን ውድባት ፅቡቕ እንዳዘኸዱ ከለዉ ግን ኣገዳሲ ኣይኮነን። ሸር በልዎ፣ እቶም ዘይሰምዑ ክሰምዕዎ ኣለዎም። ገሊኦም ብኽፋእ ተረዲኦም ኣለዉ፣ ጸባብነት ገይሮም ሓሲቦም ኣለዉ። ጸቢብነት ግን ኣይኮነን። ኤርትራ ከም ኤርትራ ክትቅጽል እንድሕር ኮይና መጀመርያ እቲ ኣብ ዶብ ዘሎ ዝጭፍጨፍ ዘሎ ሽግሩ ክፍታሕ ኣለዎ። ሽግሩ ከዓ ንሱ ባዕሉ ጥራይ ክፈትሖ ዝኽእል። ኣውራጃ ኮሎጉዛይ ባዕልኻ ኢኻ ክትፈትሖ ትኽእል። እንድሕር ምርጫኻ ኣብ ትሽዓተ ብሄራት እንድሕር ኣውሪድካዮ፣ እቲ ማእከል ዘሎ ኣኽርያ ገዚኡ ዘሎ መሬት ጀበርቲ ኣየፍቅደልካን እዩ። ሽኻል ክገብር እየ ክብለካ እዩ። ኣይገብርን እየ ክትብል ኢኻ። ብምሉኦም ብጥምረት መፂኦም ከዓ ንዓኻ ከዓ ጆኖሳይድ ክእውጁ እዮም። ኣብ ትግራይ ዝተገበረ እዩ። ኤርትራ ከዓ ኢምፓየር እያ። ብትሽዓተ መንነት ዝቖመት ዓዲ ስለ ዝኾነት ነናይ ገዛእ ርእሱ ድሌት ኣለዎ፣ ነናይ ገዛእ ርእሱ ባህሊ ኣለዎ፣ ነናይ ገዛእ ርእሱ ባይታ ኣለዎ፣ ያታ ኣለዎ፣ ደንበ እንዳባ ኣለዎ። ትግረ ገይሩ ዝመሓደሮ ንስኻ ትግርኛ ኣይትመሓደረሉን ኢኻ። ኣብ ኣውራጃ ኮሎጉዛይ ዘሎ ዓይነት ኣወሃህባ መርዓ ኣውርስ ንስኻ ወዲ ኮሎጉዛይ ኣይትጥቀመሉን ኢኻ። ኣብ ሓማሴን ዘሎ ንዓሆ ሽሎ ቤለ እንዳበልካ ትኸደሉ ማዕረ ኣይኮነን። ብኣውራጃ ክትጥርነፍ እንከለኻ ግን ነናትካ እጃምካ ኢኻ ተልዕል። ሓደ ኣብ ማእከልና ዘለዉ ጸላእትና ጋግ ብምሉኡ እናጸበበ እዩ ዝኸይድ። መን ወዲ መን ስለ ንፋለጥ። ኣብ ኣውራጃ ክትጥርነፍ እንከለኻ ንብምሉኡ ድሌታት ናይ ሰብ ምርጫ ኢኻ ትገድፈሉ ዘለኻ። ኣብ ኣውራጃ ክትጥርነፍ ከለኻ ኣብ ምርጭኡ ብዲሞክራሲ ኢኻ ትንቀሳቐስ ዘለኻ። እንድሕር ከምዚኣ ናይ ብሩህ መጻኢ እንድሕር ንንቀሳቐስ ኮይና ግን ንብምሉኡ ማዕረ ኢንክሉድን ኣጠቓሊልካ እንድሕር ትኸይድ ኮይንካ ግን ልክዕ ህዝባዊ ግንባር እዩ። መንግስቲ ጥራይ ኢና ንቕይር ዘለና እምበር እቲ ስነ ምሕደራ ግን እቲ ድሌት ናይ ሰብ እቲ ሽግር ግን ኣይክፍታሕን እዩ። ዘይፍታሓሉ ምኽንያት ከዓ ምርጫ ናይ ትግረ ዶብ ክሕንጥጥ እየ፣ ኣብዚ ሽኻል ክገብር እየ፣ ባድመ ክወስድ እየ፣ ጾሮና ክህብ እየ ክብለካ እዩ። ሸሞንተ እየን ብሄራት እንድሕር ከምኡ ኢለን እንድሕር መሪፀን ዶብ ክንገብር ኣለና ኢሎም እንድሕር መሪፀሙልካ ንስኻ ግን ፍታሕ የብልካን። ዘላቒ ፍታሕ የብልካን። ኣብ ኣውራጃ ክንጥርነፍ ከለና ግን ሓደ ስራሕ ነጽብብ፣ ካልኣይ ከዓኒ ንእመን፣ ንእመን። ኤርትራ ዝብል ምቕንቃን ዘይኮነ ብኣውራጃ ክንጥርነፍ እንከለና ነቲ ክሕግዘና ዝኽእል ጉርብትና ድዩ፣ ነቲ ክሕግዘና ዝኽእል ፖለቲካ ሓይሊ ድዩ፣ ነቲ ክሕግዘና ዝኽእል ብምሉኡ ኣካይዳ ሰላም ዘይብሉ ስቕ ኢልካ ብኣለልሃዋ ንኸዶ ዘለና መጻኢ ብሩህ መጻኢ ዘይብልና ብኣለልሃዋ ተቃወምቲ ኢና፣ ግን ፍታሕ ዘይብሉ ተቃወምቲ ኢና። ብኣውራጃ ክትጥርነፍ ከለኻ ግን መን ወዲ መን ወዲ በይ ጎደቦ ሰዲዱ ኣሎ፣ ምስ መን ጸጸር ተወሓሒጡ ኣሎ፣ ምስ መን ኪዳን ኣትዩ ኣሎ ይፈልጥ እዩ እቲ ፖለቲካ ምሳኻ ዝኸይድ ዘሎ ኣካል። እቲ ክሕግዘካ ኢሉ ዝብገስ ከይተረፈ ኣዝዩ ሓጋዚ እዩ። ኣዝዩ ሓጋዚ እዩ። ምኽንያቱ ብዶብ ትራኸብ ኢኻ። ብዶብ ትራኸብ ኢኻ፣ ትፋለጥ ኢኻ። ኣውራጃ ኮሎጉዛይ ዳርጋ ኢንክሉድን ብምሉኡ ይፋለጥ እዩ። መውስብኡ ስለ ዝኾነ ምስ ትግራይ ይፋለጥ እዩ። ምስ መን ኪዳን ኣትዩ ኣሎ ይፍለጥ እዩ። ናይ መንነት ሽግር፣ ናይ ኣውራጃኻ ሽግር ክትፈትሕ ኢልካ ስለ ዝመጻኻ ኸዓ ዘላቒ ፍታሕ ናትካን ናቱን እንታይ እዩ ዘድሊ ኮፍ ኢልካ ኢኻ ትውድኦ። እንታይ እዩ ዘድሊ ኮፍ ኢልካ ኢኻ ትውድኦ። ንስኹም ኣውራጃ ኮሎጉዛይ ዘይምጥርናፍ ከኣ ንብሙሉአን ኣብ ኤርትራ ዘለዋ ጸገም ኮይንኩመን ኣለኹም። ንስኹም ዘይምውሳን ጥራይ እዩ ናትኩም ዘይምውሳን። እንድሕር ወሲንካ ግን ዘላቒ ፍታሕ ኣብ ቀርኒ ኣፍሪቃ ክመጽእ እዩ። እቲ ሽግር ሚድያታት ኣይንከታተሎን ኢና። እቲ ሽግር ሚድያታት ኣይንከታተሎን ኢና። ስየ ብርሃ ደቂ ከስከሰ ምላሽ ኢልኩም። ስየ ብርሃ ደቂ ከስከሰ ምላሽ ኢሉ። ደቂ ከስከሰ ምላሽ ክብል ከሎ፣ ዶብ ዘራኽበና ምሳኹም እዩ እሞ፣ ንስኻትኩም ቦታኹም ዘይምሓዝኩም፣ ንስኻትኩም መሬትኩም ዘይምሓዝኩም፣ ንዓና ንጸላኢ ኣሕሊፍኩም ኣብሊዕኩምና። ንስኻ ወዲ ኮሎጉዛይ ዘይምጥርናፍካ ንትግራይ እውን ስግኣት ኮይኑ ኣሎ። ስግኣት መረብ ኣይኮነን። ስግኣት ናይ መሬት እዩ ዘለዎ። መሬትካ እስኻ ኢኻ ትዳወቦም። ተጠርነፍ ፍልልያትና እናጽበብና ንኺድ። ኣብ ማእከል ዘለና፣ ኣብ ዝተፈላለየ ውድብ ዘለኻ፣ ዝተፈላለየ ዓይነት ማኒፌስቶ ሒዝካ 10 ተመቓቒልካ ዘለኻ፣ ንጠርነፍ። ንጠርነፍ። ንሕና እንድሕር ተጠርኒፍና፣ ዘሎ ናይ ዓሰርቴኻ ማኒፌስቶ ጸሚዕካ ኣብ ሓደ ተውርዶ። ናይቲ ውሪድካዮ ዘለኻ ማኒፌስቶ ሒዝካ ኸዓ ኣብ ባይታ ኸዓ ምስ ናቶም ጌርካ ኸዓ ኣብ ሓደ ተውርዶ። ትንፈር ኣይትንፈር ጤልያ ኣይንበል። በብ10 ተፈናጪልና ትርጉም የብሉን። ትርእይዎ ኣለኹም ናይ ብሩህ መጻኢ። በየነ ውፉይ ሒዝዎ ተባሂሉሲ ከመይ ለምቅነ ህግደፍ ክብልዎ ቀንዮም ኣለዉ። ህግደፍ ግን ኣብ ኣውራጃ ኮለጉዛይ ምንቅስቓስ ኣይፍቀድን እዩ። ሕሉፍ ወዲ ስዉእ ከሎ ስዉእ የብልናን ኢሉ ዝኸሓደ እዩ። ወዲ ስዉእ ከሎ ግን ሓድሽ ርእሲ ክሰርሕ ስለ ዝደለየ ነቲ ስዉእ ኣቦኡ ኸማን ደም ከልቢ ኢሉ ምስቶም ስዉኣት ጉሒፍዎ። ክብሪ ናይ ኣቦኡ ኸማን ኣይሃበን። ሎሚ ለምቅነ ግን ዝንቀሳቐስ ዘሎ ኸዓ ህግደፍ እዩ ተባሂሉ። እዚ ክትሰርሕ ኣይትኽእልን ኢኻ። ክትሰርሐሉ ዘይትኽእል ምኽንያት ብደረጃ ኮሎጉዛይ ኣታክት ትኸውን ስለ ዘለኻ እዩ። ወዲ ኮሎጉዛይ ተባሂልካ ከመይ ጌርካ ትእለ? ንስኻ ከመይ ጌርካ ኣብ ርእስኻ መጺኦም ጸቒጦም ነታ ደልዮማ ዘለዉ፣ እታ እንኮ ደልዮማ ዘለዉ ናይ ኤርትራ ዝብል ዝቕንቅን፣ ኤርትራ ከም ሃገር ክትቅጽል ኣለዋ ኢሉ ዝቕንቅን ከኣ ብምሉኡ ከኣ ዶብ ስለ ዝደሊ እዩ። ዶብ ክሕንጸጽ ኣለዎ ዝብል ሕቶ ክምስርት እዩ። ስልጣን ጥራይ ይሓዝ እምበር ዶብ ክሕንጸጽ ኣለዎ። ብውዕል ኣልጀርስ ክንከይድ ኣለና ዝብል ሰብ እዩ ብምሉኡ። ንዓኣ ድሌት ከስምሩ ከኣ መጀመርያ ወዲ ኮሎጉዛይ ካብታ ናይ ስልጣን ክእሎ ኣለዎ። ካብኡ ዝተረፈ ግን ንስኻ ሕቶኻ፣ ሕቶ ዶብ ኣለካ፣ ሕቶ መንነት ኣለካ፣ ሕቶ ኣዳራሻት ኣለካ፣ ሕቶ ዝጠፈአ ዝበረሰ መንነት ኣለካ። ዝጠፈአ መንነትካ፣ እቲ ዝበረሰ መንነትካ ክምለስ እንድሕር ኮይኑ ሸር በሉለይ ብሩኻት፣ ሸር በሉለይ። ደቂ ኮሎጉዛይ 87 ጥራይ ኮይኖም ሓደ ንሓደ ሸር ይበለለይ ሞኒ። እቲ ሽግርና ሓባራዊ ስለ ዝኾነ ኣብ ሓደ ንጠርነፍ። ሰራየ ከም ሰራየ ክጥርነፉ እዮም። ከመይ እዩ ልፍንቶም? ምስ ኮሎጉዛይ ምስ ትግራይ ድዩ ልፍንቶም? ዋላ ምስ ሱዳን ድዩ ልፍንቶም? ንዕኦም ንገድፎ እቲ ምርጫ። ንዓ ሓማሴን ብግዲ ንዓ ጎረረኻ ተሓኒቕካ ሕለፍ። ንሕና ዶብ ኣይንገብርን ኢና ኣብዚ ኢልካ እንድሕር ኢልካ ግን ካልኣይ ህዝባዊ ግንባር ትኾን ኣለኻ። ዲሞክራሲ ዘይኮነ እዚ ዓምጻጽ ኢኻ ትበሃል። ካልኣይ ምርጫ ሰብ ኣይዕገትን እዩ። ኲናት ሕድሕድ እዩ ክኸውን። ብኣውራጃኻ እንድሕር ተጠርኒፍካ ግን ኣብ ኣውራጃ ኮሎጉዛይ ዘሎ ሳሆ ይኹን ትግረ ይኹን ወላ ጀበርቲ ይኹን ኣብ ኣውራጅኡ ተወዲቡ ኣብታ በውራጃ ዘላ ፍታሕ ኣብኣ ጥራይ እዩ ክቕንቅን፣ ኣብኣ ጥራይ ቻለንጅ ክገብር፣ ኣብኣ ጥራይ ቻለንጅ ክገብር። ግዜኹም ኣይትቕተሉ መንእሰያት፣ ገንዘብኩም ኣይትኽሰሩ መንእሰያት። ትግራይ ትግርኚ ምስ ተባሃለ ብምሉእ ወዲ ኮሎጉዛይ ኣባል ነይሩ። ናይ መሬት ሕቶ ስለ ዘለዎ እዩ ኣባል ኮይኑ። ዘይተፈትሐ ሽግር ስለ ዘለዎ እዩ ኣባል ኮይኑ። ትግራይ ትግርኚ ዝብል ምስ መጸ ብምሉእ እዩ ብሓንሳእ እዩ ብኣልማማ እዩ ኣትይዎ። ብምሉእ ትግራይ ትግርኚ ዘይኣመነ ሰብ ኣይነበረን። ኣባልነት ዘይመልአ ኣይነበረን። ብምሉእ ሰራይ ኣብ እስራኤል ዘሎ ዝበዝሕ ወዲ ኮሎጉዛይ እዩ። ነታ ሽግር ንኸይትፍታሕ ግን ኮልኲሉ፣ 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 ኮልኲሉ ናበይ ከይዱ? ንሓማሴን ገጹ ከይዱ። ኣይጸንሐን ከኣ ውጩ ኣንበሳ ኢልካ። መልእኽቲ ይመሓላሊፉ፣ ጌና ክንድብድበካ ኢና ኢሉ። ጌና ክንጭፍጭፈካ ኢና። ስብሓት ኤፍሬም ንዓይ ጅግና ኣይኮነን። ዝሃለቕኩሉ ኣብ ዶብ ኣነ ከም ሕብረተሰብ ክቕጽል ዘይገደፈኒ ዘህለቐኒ ውድብ ንዓይ ጅግና ኢሉ እንድሕር ሰሪዕለይ እዚ ንዕቀት እዩ። ንዕቀት እዩ። ንዓይ ጅግና ኣይክኸውንን እዩ። ንዓይ ኣንኳይ ኣብ ኣውራጃ ኮለጉዛይ ኣይኮነን ክንድዚ ዝኣክል ዝናብ ኣዝኒቡ። ኣነ ኣብ ከረን ተወሊደ ዝዓበኹ ካብ ከረን 3000 ዶላር ከፊለ ደቀይን ነብሰይን ክስደድ ዝገበረኒ ምሕደራ ናይ ውጩን ምሕደራ ናይ ስብሓት ኤፍሬምን እዩ። ንዓይ እውን ጅግና ኣይኮነን። ምሽ ነቲ ብከቢድ ብረት ጌርካ ግዳ ዝደብደብካዮ ህዝቢ ክትብተን ስለ ዝደለይዋ ግን ነታ ትግራይ ትግርኝ ትብል ዶብ ከም ዘይብልና ምስ ፈለጡ፣ ልብና ምስ ኣንበብዎ ግን ናይ ዶብ ሕቶ ከም ዘለና ምስ ፈለጡ ግን ንዓኣ ከምኣ ገይሩ ዘሪግዋ፣ ነታ ትግራይ ትግርኝ ዘሪግዋ። ሎሚ ከም ፖለቲከኛ ንነዊሕ ከይድካ፣ ንነዊሕ ከይድካ ህወሓት ነዚ ሓገዘቶን፣ ነዚ ሓገዘቶን፣ ነዚ ሓገዘቶን፣ ነዚ ሓገዘቶን። ክትሕግዝ እውን ኣይትኽእልን እያ። ፍታሕ ዘይብሉ ካልኣይ ህዝባዊ ግንባር ክትቅይር ስለ ዘይትደሊ ክትሕግዝ እውን ኣይትኽእልን እያ። ተጠርኒፍካ መጺኻ ዶ ኣቲኻ? እወ። እቲ ኣጀንዳኹም ብምሉኡ ግን ኤርትራ ዝብል ናይ ትሽዓተ ብሄራት እንድሕር ወኪሉ ክትሕግዘካ ኣይትኽእልን እያ። ጽባሕ ንጎ ኣስጋኢ እዩ። ካልኣይ ተፍስሶ ባጀት እውን ኣስጋኢ እዩ። እቲ ትግረ ዶብ ይተሓንጠጠለይ እንድሕር ኢሉ እቲ ክልተ ህዝቢ ኣብ ደም ኲናት ሕድሕድ ይዕልብዎ ኣለዉ። እቲ መዋስብቲ ኣብ ኲናት ሕድሕድ ይዕልብዎ ኣለዉ። ስለዚ ህወሓት ሕጂ እውን ክትሕግዘና እንድሕር ኮይና በውራጃና ንጠርነፍ፣ በውራጃና ንጠርነፍ። ኣውራጃ ኮለጉዛይ ተጠርነፍ ኣብ ዝተፈላለየ ኣውራጃ ኮለጉዛይ ተጠርነፍ። ብሩህ መጻኢ ኤርትራ ኢሉ ይቕንቅን። ኤርትራ ኢሉ ዝቕንቅን እሞኒ ተቐባልነት ኣይክህልዎን እዩ። ምኽንያቱ ዶብ ናይ ኣኮለጉዛይ ፍታሕ ስለ ዘይብሉ ኣብ ኩሉ ኣፍን ግብርን ነንበይኑ እዩ። ኣፉ እኮ ቅድሚ ኲናት ምጅማሩ እኮ ኣብ እኮ ነደ ትግራይ ኣይግባኣን እዩ፣ ኣደ ትግራይ ክትነብዕ መን ኢሉ ኲናት ክጅምር? ድሕሪ ክልተ ሰሙን እኮ እዩ ኲናት ጀሚርዎ። ኣብ ኣፍ ዘሎ ኣብኡ ኣብቲ ብሩህ መጻኢ ዘሎ ናይ ኣፍ ምስምማዕ ምስምማዕ ኣይኮነን። ሓደ ንዘየለ ሕብረተሰብ ንዘየለ ምሳኻ ኢንኩሊድን ገይሩ ዝንቀሳቐስ ውድብ እዩ። ከምኡ ገይሩ ክንቀሳቐስ ናይ ግድን እዩ። ግን መጻኢ ናይ ኤርትራ ንሱ ኣይኮነን። በውራጃኻ ተጠርነፍ፣ ኣውራጃ ኮለጉዛይ ንህዝቢ ትግራይ ስግኣትን ጥራይ ዘይኮነ ናይ መሬት ዶብ ስለ ዘለካ፣ ናይ መሬት ምርኻብ ስለ ዘለካ፣ እቲ ሃስያ፣ እቲ ከቢድ ብረት ዝሓልፍ ብመገድኻ እዩ። ንስኻ ተጠረፍ። ጉዳይ መንነት ኣብ ኢድካ እዩ ዘሎ። ጉዳይ መንነት ኣብ ኩለን ክልላት ኣይኮነን ዘሎ። ኣብ ኩለን ክልላት የለን። ኣብ ኩለን ኣውራጃታት የለን። ወዲ ኮለጉዛይ ስራሕካ ኣጽፍፍ፣ ተጠርነፍ። ኣብ ዘዘለኻዮ ዓዲ ተጠርነፍ። ተጠርነፍ። ተጠርኒፍካ ዘለኻ ኸዓ ርክብ ግበር። ድሕሪ ተጠርኒፍካ እቲ በውራጃ ኮለጉዛይ ሒዝዎ ዘሎ ኣጀንዳ፣ እቲ ሒዝኩሞ ዘለኹም ግሩፕ ንጠርነፍ፣ ንራኸብ። ኣብ ዝተፈላለየ ግሩፕ ዘለኻ ብምሉእኻ ነቲ ግሩፕ ትመርሕ ዘለኻ ንስኻ ተጠርነፍ፣ ኣብ ሓደ ርክብ ንግበር። ፍልልያት ይጸብብ። ናናይ ገዛ ርእስኻ ሒዝካዮ ዘለኻ እንታይ ዓይነት ሕቶ ሒዝካ ቀሪብካ ኣለኻ? ናይ ብምሉእ ይጠርነፍ፣ ይጽበብ፣ ኣብ ሓደ ይጸሞቕ። እዚ ክብለኩም ኢለ እየ መፅየ ሎማዓንቲ። ሕጂ ንጉሆ እየ ኣትየ ዘለኹ ብኣይ። እዚኣ ክብለኩም ኢለ፣ እዚ ክብለኩም ኢለ እየ መፅየ። ደቂ ሰራየ እንድሕራ፣ ደቂ ሰራየ ኸዓ ጃብሮም ከዓ ተጠርነፉ። ጉዳያትኩም ኣፅብብዎ። ጉዳይ ኣፅብብዎ። ደቂ ሓማሴን ኣለዉ፣ ጉዳይ የፅብብዎ። እንታይ ይኸይድ ምስ ኮለጉዛይ፣ እንታይ ይኸይድ ምስ ሓማሴን፣ እንታይ እዩ ዘለና ርክብና? ንቕፅል። ንሕና ናይ መንነት ሽግር ኣለና። እዞም ትግርኛ ተዛረብቲ ናይ መንነት ሽግር ኣለና። ዶብ ናይ ኮለጉዛይ ተፈቲሑ ማለት ከዓ ዶብ ናይ ሰራየ እንዳ ከቢድ ብረት ክኸውን ማለት ኣይኮነን። ንጥርነፍ፣ ዘዋፀና ዘላቒ ፍታሕ ንገብር። ምሳኻ ንዘየለ ግን እንድሕር ትቕንቅን ኮንካ ኣብ ዝፈረሰት ኤርትራ ፍታሕ ኣይተምጽእን ኢኻ። ኣነ ክነግረኩም ጽቡቅ ገይረ፣ ፍታሕ ኣይተምጽእን ኢኻ። ኤርትራ ፈሪሳ ዶ? ጽቡቅ ገይራ ፈሪሳ። ፈሪሳ እያ። ውዕል ክትገብሮ ዝግባኣ ከም ሓንቲ ልኡላዊት ሃገር ኣይገበረትን። ልኡላዊት ሃገር እንድሕር ኮይና ናይ ልኡላዊት ሃገር ኣካይዳ ኣይከደትን። ንሓንቲ ሃገር መጽያ ጆኖሳይድ ገይራ እያ። ውጽእ ተባሂላ ኸኣ ኣብያ እያ። ገደብ ከይተረፈ ተገይርላ ኣብያ እያ። ካብኡ ዝተረፈ ኣብ ሕጊ ኣብ ኤሮጵያን ዩንየን ዘሎ፣ ኣብ ውድብ ሕቡራት ሃገራት ዘሎ ወረቐት እሱ ይፈርዳ። ኣላ ድያ የላን ኣብኡ እያ ትረአ። ኤርትራ ከም ሃገር ግን የላን። ናይ እንዳማትካ ገዛ ኣቲኻ ግሂጽካ፣ ኣዋልድ እንዳማትካ ሬፕ ጌርካ ኣይወጽን የልካ ኣመሓዳሪ ኮይንካ ዝኣክል ንብረት ኣብሪስካ ምውጻእ ተባሂሉ ዘይወጽእ ከብርሳ ስለ ዝደለየ እኮ ኤርትራ ከም ልኡላዊት ሃገር ክትቅጽል ኣይደልን እዩ ኢሳያስ። ልቢ ኢሳያስ ስለ ዘይነንብብ እኮ እቲ ሽግር ዕንክሊል ንብል። ንሕና ኸኣ ካልኣይ ህዝባዊ ግንባር ክንተክል ኢልና ንጽዕር። ኢሳያስ ክተክል ኤርትራ ከም ኤርትራ ክትከይድ ተዝደሊ ነይሩ ሕጊ ተኸቲሉ ምኸደ ነይሩ። ሕጊ እኮ ኣስረካ እዩ። ሕጊ እኮ ኣስረካ እዩ። ሕጊ ግን ጥሒሱ እዩ። ነቲ ዝጠሓሶ ሕጊ ግን ንስኻ ከኣ ከም ብሓድሽ ክሰርሓ እየ ወላ እንድሕር ኢልካ ኣብ ፌስቡክ እያ ትስራሕ እምበር ኣብቲ ኦፊሳት የላን፣ ተቐዲዳ እያ። ኣብቲ ኦፊሳት ተቐዲዳ እያ። ኤሜሪካ ንገዛ ርእሳ መን የመሓድረላ እቲ ባሕሪ ዝጥዕማ ኣምጺኣ ኮፍ ክተብለልካ እያ። መን እዩ ዘመሓድረላ ኣምጺኣ ኮፍ ክተብለልካ እያ። ሽዑ ፌስቡክ ኮይንካ ጥራይ ኢኻ ኤርትራ፣ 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 ባዕሉ መኖር ክሱ ተደምሲሱ፣ መስዋእታ ብባርነት ተደቢሱ። ከምዚ ኣልካ ትዝምር ኢኻ ኣብዚኣ ፌስቡክ ኮይንካ። ኣኽለኒ ንዓይ። ተረዲእኩምኒ ክትኮኒ ተስፋ እገብር። ተረዲእኩምኒ ክትኮኑ ተስፋ እገብር። ብሓቂ እብለኩም ኣለኹ፣ ኤርትራ ትበሃል የላን። ኪድ ዳኒ ወዲ ደበሽ። ኣነ ነግረካ ኣለኹ፣ እንታይ ፖለቲካ ኣፍሊጥካ እሞ ስቕ ኢልካ ናይ ሕማመይ እናበልካ ጸሓይ ስለ ዝዓርበካ እኮ ኣይትሽገር። ወዲ ኮሎ ግዛይ ተጠርነፍ ንብምሉኡ ክርዳድ ኮይንኩም ኣለኹም። ብሓቂ ብለኩም ኣለኹ በቃ። ብምሉኡ ፍታሕ፣ እቲ ፍታሕ ኣብ ኢድኩም እንከሎስ ንብምሉኡ እቲ ፍታሕ ከይተፈትሐ ከሎ፣ እቲ ሽግር ከይተፈትሐ ዕድሜና ልክዕ ወዲእና። ተጠርነፍ፣ ሕጂ ተጀሚራ ኣላ፣ በዛ ተጀሚራ ዘላ ናይ መወዳእታ ዕድልካ እዚኣ ጥራይ እያ። ናይ መወዳእታ ዕድልካ መሬት እንዳቦኻ ትምለሰላ እዚኣ ጥራይ እያ። ኤርትራ ከም ዝፈረሰት ክነግረካ፣ እታ ወዲ ደብሽ ትበሃል። ኤርትራ ከም ዝፈረሰት ቴሌፎን ከይትሕዝ ምሽ ኢሎሞ፣ ኣብ ገዝኡ ከይተረፈ ሳትላይት እትዮም ኣለዉ ክድክርዎ። ኣብ ኤርትራ ኣብ ገዝኡ ከይተረፈሲ ክንቀሳቐስ ከሎ ጣዕ ከብልዎ እዮም። ቴሌፎን ከይትሕዝ ኮይ ተባሂሉ፣ ትእዛዝ ከይትህብ ቴሌፎን። ኣብዚኣ ኮፍ ኢሉስ እዛ ቴሌፎን፣ እዛ ኖኪያ፣ እዛ ቤቢ ኖኪያ፣ እዛ ንእሽተይ እዛ ንፈልጣ፣ ንዓ ከምዚኣ ገይሩ ክእትዋ ኣይክእልን እዩ። እዘን ታች እሞ ከዓ ከክንዲ ገለ እንዴን እታ ዝነኣሰት ከምዚኣ ገይሩ ክሕዛ ኣይክእላን እዩ። ክዛረብ ከሎ ብደቂቕ ይከታተልዎ ኣለዉ። ከዝንብሉ፣ ከዝንብሉ፣ ከዝንብሉ ከለዉ ስቕ ኢሎም መሲልካ፣ ነገር ስለ ዝደለየካ እኮ እዩ፣ ክድምሰስ ስለ ዝደለየካ እዩ። እምበር ኣብርሃ ካሳ ንሓደ ኣብርሃ ካሳ እንታይ ይገብር? ብዝኾነ ወዲ ኮሎ ጉዛይ ተጠርነፍ ግዜ ትወስድ ኣለኻ። ክንደይ ገይረ ኣለኹ? ወርሒ ገይረ ኣለኹ ወዲ ኮሎ ጉዛይ ተጠርነፍ ካብ ዝብል። ወርሒ ገይረ ኣለኹ። እዚኣ ራብዐይቲ ቪድዮ ድያ ትኾን ዘላ? እዚኣ ሓምሸይቲ ትኸውን ኣላ። ተጠርነፍ። ንጽባሕ ከኣ ኣብ ቶሮንቶ ብምሉእካ ኣብ ጎኒ ትግራይ ኣለኹ ትብል ሰላማዊ ሰልፊ ውጻእ። ሰላማዊ ሰልፊ ውጻእ። ኣብ ቶሮንቶ ንዓ ወዲ ኮሎ ጉዛይ ንቕድሚት ምስ በልና፣ ወዲ ሰራየ እንድሕር ኣለኻ ንቕድሚት ትወጽእ። ወዲ ሓማሴ እንተለኻ ንቕድሚት ትወጽእ። ወዲ ጋሽ ድሕር ኣለኻ ንቕድሚት ትወጽእ። ክንብል ኢና ግን፣ ኣነ ክብል እየ። ብትብዓት ክብል እየ። ወዲ ኮሎ ጉዛይ ንቕድሚት ክብል እየ። ክንደይ ሰብ ኣለና ኤርትራውያን ኣብኣ ክንፍለጥ ኢና። ንሕና ኣብ ጎኒ ትግራይ ኣለና ክንብል ከለና ብገንዘብና፣ ብጉልበትና፣ ብህይወት፣ ብኹሉ ኢና ኣብ ጎኖም ዘለና። ብኣፍ ኣይኮናን፣ ኣብ ፌስቡክ ኣይኮናን ንብል ዘለና። ካበይ ናበይ ብገንዘብና ንኸስር ዘለና፣ ስራሕ ኣብኲርና ኢና ክንእከብ ጽባሕ ሓሙስ። ስራሕ ገዲፍና፣ ገሌና ስራሕ ገዲፍና፣ ኣነ ዕሮ ስሮ እንደ ኮይነ ዘለኹ ኣብዚኣ ኮይነ ክሕልዋ እንታይ ሓድሽ ተፈጢሩ ክብል? ብዙሕ ወዲ ኮሎ ጉዛይ ግን ከምኡ እዩ ኮይኑ ዘሎ። እንታይ ተፈጢሩ ሕጂ ኸ? ሕጂ ኸ እንታይ ተፈጢሩ? ስድራና ጸኒቶም ጥራይ እንዳበለ እዩ ዝሓምም። ንዕኡ ናይ መሬት እዩ፣ ናይ መሬት ዶብ እዩ። ሃስያ ኣብ ደቂ ኮለጉዛ እዩ ፈሲሱ ዘሎ። እዚ ኩሉ ብረታት፣ እዚ ኩሉ ድፋዓት ኣብ ኮለጉዛይ ከማን ካብኣ ናብኣስ ስግር ኢሎም በቲ ጉሎ መኸዳ ዝብል በዚ ሓደ ነፀላ መንደቑ ዘሎ ብኣ ከይዶም ስነቶም ኤርትራውያን ኣብዚ ሓቢእኩም ኣለኹም ተባሂሎም ስንዖም ከዓ ቅጥቅጥ ኣቢሎሞም። ማዕረ ፅኒቶም ኣለዉ ነቲ ህዝቢ ማዕረ። ንስኻትኩም ደቅኹም እውን ተቃወምቲ እዮም ተባሂሉ። ፅባሕ ኣብ ብዘሎ ዓለም ተጠርኒፍካ ሰላማዊ ሰልፊ ውፃእ። ፅባሕ ወዲ ኮለጉዛይ ንቕድሚት ኢልካ ዘቲኻ ሽምካ ተመዝጊብካ ብሓባር ዝኾነ ዘላቒ ፍታሕ ነምፀሉ። ንዕና ንዓና ናብ ዞባና ዘላቒ ፍታሕ፣ ናትና ፍታሕ ንብምሉኡ ኤርትራ ፍታሕ እዩ። ተጠርነፍ ግን ኣብ ሓደ ተጠርነፍ። ሰላማዊ ሰልፊ ኣሎ ኣብ ቶሮንቶ። ፅባሕ ሰላማዊ ሰልፊ ኣሎ። ፅባሕ ሰላማዊ ሰልፊ ኣሎ። ኣብ ፌስቡክ ሸር ኢለ ኣለኹ። እስከ ፅባሕ ሰላማዊ ሰልፊ ኣሎ። ሰዓት 11 AM እዩ ዝጅምር። ስታርት ፕሌስ 11:10 ወለስሊ ስትሪት ዌስት፣ WELLESLEY ስትሪት ዌስት ቶሮንቶ። እዚ መራኸቢ ቦታ መበገሲ ቦታ እዩ። ሰላማዊ ሰልፊ ኣሎ። ሰላማዊ ሰልፊ ኣሎ። ኣውሊዕ ባንዴራ ዘለካ ኸ ኣውሊዕ ባንዴራኻ ሒዝካ ንዓ። ኣውሊዕ ባንዴራ ዘለካ ኣውሊዕ ባንዴራኻ ሒዝካ ኣብታ ሰላማዊ ሰልፊ ሰዓት 11 ንራኸብ። ሰዓት 11 ንራኸብ። ናይ ክልልካ ባንዴራ ከይትገድፋ፣ ከይትገድፋ፣ ኣውሊዕ ባንዴራ ከይትገድፋ። ኣብ ቶሮንቶ ሰላማዊ ሰልፊ ኣሎ። ፅባሕ ሰዓት 11 እዩ። ኣብ ከባቢየይ ዘለኻ ከዓ ክማልአካ ክእል እየ። ቦታ ኣለኒ። ብዝኾነ ኣኽለኒ ንዓይ ሕጂ ብዚ ኣኽለኒ፣ ኣኽለኒ። ትርጉም እታ ኣብነት ሂበኩም ኣለኹ፣ ኣንኪሰኩም ኣለኹ ኮይኑ ተስፋ ገብር። ካብኡ ዝተረፈ ብውሽጢ ንራኸብ። ዘይተፈትሐ ዘለካ ኣብ ዝተፈላለየ ዓዲ ዘለኻ ወዲ ኮለጉዛይ ደዊልካ ርኸበኒ። ፍልልያትና ነፅብብ፣ ኣፅቢብና ኣብ ሓደ ንጠርነፍ። 10 ማኒፌስቶ ሒዝካ ይውረድን እዩ ካብ ሓንቲ ኣውራጃ። ሓንቲ ማኒፌስቶ ንጠርንፎ፣ ንራኸብ። እዚ ናይ ብሩህ መጻኢ እቲ ሒዝዎ ዘሎ ትሽዓተ ብሄራት ስለ ዝብል፣ ትሽዓተ ብሄራት ከዓ ሽግር ናይ ዶብ የብሎምን። ሽግር ናይ ዶብ ዘለዎ ኣውራጃ ኮለጉዛይ እዩ። ኣውራጃ ኮለጉዛይ ከዓ ናይ መሬት ሕቶ ኣለዎ፣ ናይ መንነት ሽግር ኣለዎ፣ ናይ መውስቦ መዋስብቱ ሓደ ኣካሉ ዝኾነ ምስኡ ዝኾነ ነገር ክገብር ስለ ዘይደሊ ዶብ ኣየድልየናን እዩ። ዶብ ኣየድልየናን እዩ። ንዓና ዶብ ኣየድልየናን እዩ፣ ዶብ ኣየድልየናን እዩ ኢሎም በዓል ኩሎም ይዛረቡ፣ ኩሎም ይዛረቡ። ኣብ ስልጣን ምስ መፁ ግን ዶብ የድልየና ይተሓንፀፅ ውዕል ኣልጀርስ ዝተገበረ ብለካ። ከምኡ ዝበሃል ነገር የለን። ሓደ ኤርትራ የላን እንድያ። ሕጂ ብሕጂ ውዕል ኣልጀርስ ዝበሃል ነገር ዝለዓል ነገር የለን። ኤርትራ የላን። ወዲ ኮለጉዛይ ግን ሕለፍ ናብ መሬትካ ውረድ፣ ባይታኻ፣ ዓደቦኻ፣ ርስትኻ ተቐበል። ጭውያ ኣለና ሃለዋት ትሳኖ፣ ህዝቢ ኣለና ዓማፂ ዘማሰኖ፣ ግዳባ ኣለና ዝተዓምሰ፣ ባይቶ ኣለና ብዘይ ንቡር ዝተጋሰ፣ ትንሳኤ ኣለና፣ ትንሳኤ ኣለና። ትንሳኤ ኣለና ሓርነት ዝናፍቖ፣ ትንሳኤ ኣለና ወርዓ ዝወለዶ፣ ኣብ ዝተፈላለየ ዓዲ ዘለኹም ከዓኒ ዘይተጠርነፍኩም ሰብ ዘይረኸብኩም ኣብ ኖርወይ ተለኻ ንዓይ ሕተተኒ። ኣብ ኖርወይ ኣሎ ቤት ጽሕፈት፣ ኣብ ሆላንድ ኣሎ ቤት ጽሕፈት፣ ኣብ ዝተፈላለየ ዋላ ኣብቲ ኣንታርክቲክ ድዩ ዝበሃል ኣብኡ ተለኻ እውን ኣብኡ ኮንካ ከዓ ደዊልካ ርኸበና ጥራይ። ኣይሰኣንን እዩ። ወዲ ኮሎግዛይ ዳ ከም ወዲ ዛግራ እንዲ ተበቲኑ ዘሎ። እግዚኣብሔር ናይ ዘበን ምትእኽኻብ ይግበረልና። ኣዳራሻትና ከይድና ደቅና ነመርዕወሉ ዘበን ይምፀልና። ብሓቂ እምበር እሱስ ኣፍሪሶሞ እንዲዮም፣ ደሓን ክንሃንፆ ኢና። I needed an online store for my jewelry design business, so Shop Here, powered by Google, built me one for free. This isn't just for jewelry shops. It is for all kinds of retail and service-based businesses, including artists and musicians. To get your free online store built or for more information, go to digitalmainstreet.ca/shophere. ጩራ፣ ጩራ፣ ጩራ። ድሒርኩም ዝመጻኹም ኣብ ቅድሚት ኮፍ ኣቢለዮ ኣለኹ። ድሒርኩም ዝመጻኹም ኣብ ቅድሚት ኮፍ ኣቢለዮ ኣለኹ። ኣውራጃውነት ጸበብነት ኣይኮነን፣ ኣውራጃውነት ፍታሕ እዩ። እቲ ቀንዲ ቁልፊ ናይ ፖለቲካ ምስ ትግራይ ዘራኽበካ ንስኻ ወዲ ኮሎጉዛይ ጥራይ ኢኻ። እቲ ካልእ መረብ ምላሽ እዩ፣ ተከዘ ምላሽ እዩ። ንስኻ ዘይምውሳንካ፣ ንስኻ ዘይምጥርናፍካ ግን ንደቡብ ትግራይ ብምሉኡ ሽግር መጺኡ ኣሎ። ኣብ ቅድሚት ግን ጥዑይ ገይረ ተዛሪበ ኣለኹ ኮይነ ተስፋ ገብር። ጽሙቕ ኣቢለ እየ ኸኣ ዝዛረብ። ፖለቲካ ኩሉ ትንትን እንድሕር ኣቢለዮ ንበላዒ ኣሕሊፍካ ምሃብ እዩ። ንበላዒ ኣሕሊፍካ ምሃብ እዩ። ንእሽተይ ግን ኣንኪሰኩም ኣለኹ። ዘይተረዳኣካ ደዊልካ። ኣብ ዝተፈላለየ ዓዲ ዘለኹም ኣብ ዝተፈላለየ ኦፊስ ተኸፊቱ ኣሎ። ኦፊስ ተኸፊቱ ኣሎ። ከመይ ጌርካ ብትምህርትኻ ዲኻ፣ ክእለትካ ዲኻ፣ ተዋጋእ ሰራዊት ዲኻ፣ ጸሓፊ ዲኻ፣ ሴክረታሪ ዲኻ? ከምዛ ናይ መሽሙ ኸኣ ትኽእላ ተኾይንካ ኸኣ ከምዛ ናይ ባዶ ሰለስተ ኸኣ ትኽእላ እንድሕር ኮይንካ ኸኣ ኣብ ኩሉ ንውዝዓካ። ኩሉ ዓይነት ኦፊስ ኣለና። ኣብ ኩሉ ዓይነት ኣለና። ኣብ ኩሉ ዓይነት ንውዝዓካ። ኣርእስቲ ተዋሂብካ ሰ ስራሕካ ሒዝካ ትሰርሕ ኣብ ዘዘለኻዮ ኮይንካ። ኣብ ዝተጻፈፈ ግን መረበትካ ኣሕሊፍካ ኣይትሃብ። መረበትካ ኣሕሊፍካ ኣይትሃብ። ተጠርነፉ፣ ተጠርኒፍና ሽግርና ንፍታሕ። ንኻልእ ንኹሉ ኣይሕምሞን እዩ። ኩሉ ዓይነት እናምፀ ከፍርሰልካ እንከሎ ስለ ዘይሕሞ እዩ፣ ስለ ዘይራኸብ እዩ፣ ብዶብ ስለ ዘይራኸብ እዩ። ወዲ ኮሎጉዛይ ግን ተጠርነፍ፣ ዘላቒ ፍታሕ ንኤርትራ ኢኻ ተምፀላ ዘለኻ። እስኻ ዘይምጥርናፍካ ጥራይ እዩ። በውራጃኻ ተጠርነፍ። ሓብቲ ደይኺ ሓትነይ እቶም ደቅኺ ንቃለይ ገሸ መፅኪ እኮ ነይረ ካብኡ ናብ ኣይትመልስሎም። በውራጃኹም ተጠርነፉ። ነይረ ንስድራ ሻቁለት ኣሎ በዓል። ኣብዚ ድላዮም ዝፃረፉ ይፃረፉ። ንዓይ ኣይለግበንን እዩ። ክንዲዚኣ ስለ ዘይትለግበኒ መንነተይ ስለ ዘይኮነ ስኽፍ ኣይብለንን እዩ። ኣውራጃ ኮሎጉዛይ ከም ተጠርነፈ ግን ይስምዑ። ከይደፍቲ እንዳ ህግደፍ ባዕለይ እየ ሸር ኢለ የፍቲ ግሩፕ ገዛ ኤርትራውያን ትብል ኣብኡ ከይደ ሸር ኢለሎም ክሰምዑ ኣለዎም። ኮሎጉዛይ እንድሕር ተጠርኒፋ ባዕሎም እውን ናብቲ ፖለቲካ ክመፁ እዮም። ባዕሎም ናብቲ ፖለቲካ ክመፁ እዮም። ክፃረፉ ድዮም ይፃረፉ። ራዛ ናይ ኣቦኣ ሓዛ ካልእ ዘምፅኦ ለውጢ የለን። ተፃሪፉ ግን ክንደዚ ኣየልግበለይን እዩ። ምክንያቱ ኣነ መንነተይ ይፈልጥ እየ። ነቲ ዝፈልጦ መንነተይ እሱ ድላዩ ኣልጊቡ ዘምፀለይ ለውጢ የለን። ኣባይ ይኹን ኣብ ደቀይ ይኹን ኣብ ሓዳረ ይኹን እንታይ ዓይነት ጓለይሲ ካብ ሩፍጅ ካምፕ ማይ ዓይኒ ምስ መፃና ፌስቡክ ብዝያዳ ዝፈለጠቶ ኣብዚ ካናዳ ምስ ኣተና እዩ። ሕጂ ትጥቀም ትጥቀም እሞኒ ብምልኦም እቶም ናታሲ እቶም ኤርትራውያን ኢና ዝብሉ ብኤርትራ ዝመፁ ብምልኦም ትፈልጦም ፍሬንድስ ተፃረፍቲ ክፃረፉ ከለዉ ከዓ ፅያፍ ይፃረፉ። እቶም ተጋሩ ከዓ ዘይፃረፉ ፅያፍ ነውሩስ ዘይዛረቡ ክዛረቡ ከለዉ ዋላ ኮድ ገይሮም እዮም ዝዛረቡ። ፅያፍ ገይሮም ሒዞሞ፣ ነውሩ ገይሮም ሒዞሞ። ብፍቕሪ ማሪኾማ። ከይተረድኣ በቃ ናብቲ ናይ ፖለቲካ ኣትያ፣ ከይተረድኣ ኣትያ፣ ሰተት ኢላ ኣትያ። ከይተረድኣ ዲጂታል ወያነ ኮይና። እዚኦም እንታይ ስለ ዝኾኑ ደኣ ደሊት ኢልክዮም እንተኾንክ ደኣ ብሎክ ኢልክዮ፣ ወዲ ክሶ እንተኾንክ ብሎክ ኢልክዮ። ማማ ክፃረፉ መዓት እዮም። ሓሳብ ቻለንጅ ይገብሩን እዮም። ንእሽተይ ሓሳብ ትወርድ እሞኒ ክፃረፉ ዝኾነ ካብ ኤርትራ ዝረኣኽዎ ዓብዪ ይኹን ንእሽተይ ይኹን ስ ክፃረፍ መዓት እዩ። በቃ ክፃረፉ ከለውስ ኣታ ወዲ ከምዚ፣ ወዲ ከምዚ፣ ወዲ ከምዚ ነዲኻ ገለ የልዕሉልካ። ብሎክ ኢለኒ ብምልኦም ኣንጢረዮም ኢላትኒ። ሽዑ ሓንቲ ሰብ እንታይ ኮንኩም ጸሊም ገይራ ኣላ ዲና እንታይ ኮንኩም እንታይ ሽግርኩም ገለ ኢላ ደው ኢላለስ በየን ደኣ ተሪፋ ኤሪትሪን እኮ ኩሉ እንጢረየ ኢላትኒ። ንዓ ኣንጢራታ። እዳ ተልኳስ ኣይርድኦምን እዩ። እዚኦም ብፍቕሪ ኣይረዳድኡኻን እዮም። ስነ ልቦና ናይ ትግራይ ግን ከመይ ገይሮም እዮም የዕብዮሞ። ኣነ ኣብዚ ገዛ ክቋየቕ ከለኹ ማማ ኺድ እባ ንትግራይ ይብላኒ። ትግራይ እባ ኺድ ስነ ልቦና ክቐይር እየ፣ ቆይቁ ተገደፍክ እየ ገለ ብላኒ። እ? ሓውኻ ኸይዱ ኢሎምኒ ትግራይ በፂሑ። ስለዚ ሲ ትግራይ በፂሑ። ግደፍዎም፣ ክሰምዑ ስለ ዝደለኽዎም እየ። ንኸይድ ስለ ዘለና ደቂ ኮሎ ጉዛይ ንሶም ከዓ ክሓስቡ ኣለዎም። ፅባሕ ንኾ ንዓና ክርዳዳት እዮም። ንዓና ክርዳዳት ስለ ዝኾኑ ምስ ዝተፈላለየ ልፍንቲ ክገብሩ ከለዉ የዋፅኦም ድያ ኣየዋፅኦምን ልፍንቶም ሪኦም ልፍንቲ ገብሩ። ረብሕኦም ሪኦም ልፍንቲ ገብሩ። ሕጂ ዝፃረፉ ዘለዉ ይፃረፉ፣ ግደፍዎም። ባዕለይ እየ ከይደ ሸር ኢለ ኣሎም ኣብቲ እንዳ ህግደፍ ይፃረፉ። ብፍላጥ ብዘይፍላጥ ልፍንቲ ሒዙ ኣምሓራይ። ይፈርሕ እየ ኣመና ፍጹም ከይጸንሕ ዘለና። ኲናት ሕድሕድ ከይከውን ውፀታት ከይጅምር ብኣና። ውፀታት ከይጅምር ብኣና። ሳባ ክዳና ነዲዳ ደይ ዝነብዕ ደሊና። ኣለኹ ኢልዎ ከም መድፍዕ ዋይ ዝሓወይ ክነፍዕ። እምበር ከሰብ ይኣምራ ኣነስ ኮሪዐ ንእለይ። ፈንጢሱ ወፂሎምኒ ጅግና ወሊድኪ ሓትነይ። ጅግና ወሊድኪ ሓትነይ። ሓቂ ጅግና ኩርዓተይ ኣሕሊፉ ዘይህብ ንመሬት። ጎቦ ዓደይ ሰውራ ደደቢት ሕሉፍ ታሪኽ ጅግንነት ኣይርከቦን ወረቐት ሎሚ ተራእዩ ብድምቀት። ሓበን እዩ ንዓይ ኩርዓተይ ሰላም በልለይ ሓትነይ ኣፍ ደገ ክፈት በልዮ ኣነ ክሕግዝ ብዓቕመይ። ሃገረ ሰላም ኣፍሪቃ ትግራይ ትሕበን ደቃ ሕሉፍ ታሪኽና ይመስክር 77 ንዘክር። ኣጆኻ ሓበን ኩርዓተይ ኣለኹ መሪቐይ መሬተይ ቅናዕ ኣጆኻ ኣይትሕዘን ንሕና ከም ወርቂ ንፍተን። ሓብቲ ኣደይ ኢኺ ሓትነይ እቶም ደቅኺ ምቃለይ ገሸ መጼኪ እኮ ነይረ ካብኡ ናብ ስደት ሰጊረ ደዊለ ነይረ ንስድራ ሻቑሎት ኣሎ። ይኣኽለኒ መስለኒ ከይሒዘኩም ኣብ ዝኣኽለኒ ብሩኻት መልእኽቲ ድሒርኩም ኣቲኹም ዘለኹም መልእኽቲ ኣብ ቅድሚት ኣለኩም። ኣብ ማእከል ኣብ ቅድሚት ኣሎ። ኣዳራሻትና ክንመልስ ምሁራት ኣቓልቦ ግበሩሎም። መልእኽቲ ሓንሳእ እዩ ዝመጸካ፣ ክልተ ግዜ ሰብ ኣይዛረብን እዩ። ነቲ ሓንሳእ ዝዛረብዎ ግን ቆብ ኣቢልካ እስኻ ከመይ ጌርካ ተተግብሮ ስማርት ኮይንካ ምሕላፍ ጥራይ እዩ ዘገድስ። ስማርት ኮይንኩም በውራጃኹም ተጠርነፉ። ስማርት ኮይንኩም በውራጃኹም ተጠርነፉ። ኣውራጃ ኮሎጉዛይ ተጠርነፍ። ካልእ ኣውራጃታት በብኣውራጃአን ይጠርነፋ። ጋሽ ባርካሲ ናብ ሱዳን ተጠርኒፉ ኣሎ። እዚ ኣነ ጭቡጥ ዝረኸብክዎ እዩ። ኣብ ሱዳን ገይሮም ኣለዉ መንግስቲ። ኤርትራ ፋሕ ክትብል እያ እሞ ኤርትራ ፋሕ ምስ በለት ከዓ ናብኡ ንሕና ክንከይድ ኢና ኢሎም ኣቐዲሞም ቦታ ኣጣጢሖም ኣለዉ። ወዲ ኮለጉዛይ ግን ኣብ ዝተፈላለየ ዘለኻ ንዓኻ ኣይኮነን እዚ ትኸዶ ዘለኻ ኣካይዳ፣ እቲ ዘላቒ ፍታሕ ኣብ ደቡብ ትግራይ ዘሎ ኣካይዳ ኣይኮነን። ትሽዓተ ብሄራት፣ ትሽዓተ ህዝቢ፣ ትሽዓተ ልቢ እንድሕር ኢልካ ልክዕ ህዝባዊ ግንባር ኮይንካ ኢኻ ትመጾም ዘለኻ። እቲ ትግረ መጺኡ ናይ ዶብ ሽግር እንድሕር ገይሩ ፍታሕ ኣይኮነን። ፍታሕ ክኸውን እንድሕር ኮይኑ በውራጃኻ ተጠርነፍ፣ እስኻ ኢኻ ብዶብ ትራኸቦም፣ ንስኻ ኢኻ ትውስኖ፣ ንስኻ ኣብቲ ናትካ ማኒፌስቶ ምስ ናቶም ማኒፌስቶ ይኸይድ ዶ ኣይከይድን፣ ንስኻ ከም ክልል ዲኻ ክትከይድ፣ ከም ሃገር ዲኻ ኮይንካ ክትቅጽል፣ ምርጫ ኣባኻ እዩ ዘሎ። ኤርትራ ከም ኤርትራ ግን በዚ ኣጋጣሚ ክነግረኩም ፈሪሳ እያ የላን። ሕጊ ኣባላሽዩ እዩ። ኢሳያስ ሕጊ ኣባላሽዩ እዩ። ኣጫማሊቕዋ እዩ ነታ ሃገር። ከም ሃገር ከም ዘይትቕጽል ኣጫማሊቕዋ እዩ። ጽቡቅ ገይሩ። ጅግንነት ኮይኑ ስምዖም ኣሎ። ሬፕ ስለ ዝገበረ፣ ከይዱ ሰብ ስለ ዝቐተለ ጅግንነት ኮይኑ ስምዖም ኣሎ። ሕጊ ዓለም ለኸ ሕጊ እዩ፣ ግን ኣባላሽዩ ዘሎ። ንትግራይ ጥራይ ኣይኮነን ኣባላሽዩ። ነታ ሃገር ብምሉኡ ከም ሃገር ኮይና መንነታ ከም ዘይትቕጽል እዩ ገይርዋ። ሃገር ኮይና ከም ሃገር ሲ ኣብ ፌስቡክ ጥራይ፣ ኣብ ፌስቡክ ክትቅጽል እያ፣ ሰማዒ ዘይብልካ። ኣብ ፌስቡክ ትቕጽል እያ። ኤርትራዊ እየ ትብል። ትግራይ ሃገር ምስ ኮነት ዲሞክራሲያዊት ሃገር እንድሕር ኮይና ከዓ ተወዲኣ። ወረቐት ናይ ምውሃብ ተኽእሎ ጸቢብ እዩ። ድሕሪ ኢሳያስ እኮ ወረቐት ናይ ምውሃብ ሓደ ከዓ እንታይ ኢሉ ጽሒፉ ነይሩ ሲ? ኣብዚ ተሸጊርና ኢሉ። I think so ወዲ ሰራየ ከይኮነ ኣይተርፍን እዩ። ንሕና ተሸጊርና ዘለና እኮ ዋላ እቶም ደለይቲ ፍትሒ ከይንውደብ ተሸጊርና ዘለና እኮ ነፃ ከይኮን እሞ ዲሞክራሲ ኮይኑ ዓድኹም ኪዱ፣ ኪዱ ዓድኹም ከይብሉና ኢላ ክንደይ ሰብ እኮ እያ ፈሪሓ ምውዳብ ምፅፋፍ ኣብያትና ዘላ ኢሉ። ሓቁ እኮ ኢለ ሽዑ። ንዓዱ ንኸይምለስ ኢሉ ዝሓስብ ብዙሕ ሰብ እዩ። ዓድኻ ግን ኣይትምለስን ኢኻ። ዲያስፖራ ክነግረካ ዓድኻ ኣይትምለስን ኢኻ፣ ምርጫኻ ጥራይ እዩ። መሬት ዓዲ ኣቦኻ እንድሕር መሊስካ ግን መቓብርካ ትሰድድ። ኣብዚ ዓመታዊ ትኸፍሎ ግብሪ ናይ ምድሪ የብልካን። መሬት ዓዲ ኣቦኻ ስለ ዘለካ ኣብኡ ከይድካ ትቕበር። ክንምለስ ኢና ኢልኩም ሰጊእኩም ኢኹም ከዓ ዘይትጥርነፉ ዘለኹም። ኣበይ ክትረኽቦ እሞ ብናጽነት ትመላለስ። ንእሽተይ ቃል ሒዙ ዶ ሰብ እንዳ ሕጊ ዶ ወስደካ ይብኡ። መሓሮ መሓሮ እኮ ኢኻ ትብል፣ ዋላ ነፍሲ ሰብ ቀቲልካ እኮ መሓሮ፣ መሓሮ፣ ንዑ ንተዓረቕ፣ ንዑ ንዋሰብ፣ ንዑ ከምዚ ንግበር ኢልካ እኮ ኢኻ። ብሕጊ እንዳባኻ ምምሕዳር ደኣ ኣበይ ክትረኽቦ? ነዚ እኮ ትመስሎ እኮ ኢኻ ዘለኻ። ሓንቲ መዓልቲ ካርዲ ከይከፈልና ክረዲት ከመይ ድዩ ወሊዱ ዝጸንሓና? ኣይከፍልን እየ ንብል ዲና? ፈቲና ከይፈተና እኮ ኢና ንኸፍሎ እቲ ዝወለደ። መቸም ኣይትሕመሙ፣ ብዙሕ ናይ ዲያስፖራ ናብራ ክትቅጽሉ ስለ ትኽእሉ ኣይትሕመሙ። እስኻ ግን ተወደብ፣ ኣብ ኤርትራ ሰብ ስለ ዘየለ፣ ኣብ ኤርትራ ኣፍ የብሉን፣ ንስኻ ኢኻ ኣፍ ትኾነሉ። ተወደብ፣ በውራጃ ኣኮለጉዛይ ተወደብ፣ በውራጃ ሰራየ ተወደብ፣ በውራጃ ሰንሒት ተወደብ፣ በውራጃ ሓማሴን ተወደብ፣ ብጋሽ ባርካ ተወደብ። ንስኻ ግን ተወደብ። እስኻ ከይተወደብካ ዘላቒ ፍታሕ የለን። ብዝያዳ ኣውራጃ ኣኮለጉዛይ ብመሬት ምስ ትግራይ ስለ ትዳወብ፣ እስኻ ቀንዲ ክሳይ ኮንካዮም ኣለኻ። መፍትሒ ሽግር ኣብ ክንዲ ትኾኖም፣ ምስ ኩሎም እንዳተሓማዞቕካ ጸዋዒ ሽግር ኮንካ ኣለኻ። ወዲ ኣኮለጉዛይ ቀንዲ ተወደብ፣ እቲ ሽግር ክፍታሕ። ተወደብ፣ ዶባትካ ሕዘሎም፣ ተወደብ፣ መሬትካ ሕዝ። ብዝተረፈ ኣብዚ ይኣኽለኒ። ብሩኽ መዓልቲ፣ መዓልትኹም ይባረኽ። ወዲ ሓትነይ መገዲ ተኸፊትልካ ኣሎ፣ ሰጥ ኢልካ ምስ ኣቦታትካ ኢሂን ምሂን በል። ደቀቕቲ ኣምጺኻ ኣብ መሬት ዘይከይድ፣ ኩሉ ናውጽኦ ማናፌስቶ ኣብ መሬት ይኸይድ ኢልኩም ከይትጽበይዎ ኸኣ። ኩሉ ተውጽኦ ኣይከይድን እዩ። ኣማእኪሉ ንኹሉ ዝኸይድ እዩ ዝኸይድ። የማእክልዎ እዮም፣ እቶም ምሁራት መሊሶም ከኣ የዳቕቕዎ እዮም፣ የጻፍፍዎ እዮም። እዝን እዝን ግን ግዝያዊ ዝኾነ ማናፌስቶ ሒዝካ ግን ክትወርድ ትኽእል ኢኻ። ኣጻፍፍዎ፣ ናይ ብምሉእኩም ኣጻፍፍዎ፣ ኣብ ሓደ ይጠርነፍ፣ ኣብ ሓደ ይጠርነፍ፣ ውረድ። ቀንዲ ተድልዮም ነቶም ኣብ ግንባር ዘለዉ ንስኻ ጥራይ ኢኻ። ብዝኾነ ብሩኽ መዓልቲ፣ መዓልትኹም ይባረኽ፣ ንበረኸት ኩኑ። ቃልስና ሓጺርን መሪርን እዩ፣ ዓወትና ግን ናይ ግድን እዩ። ትግራይ ትዕወት፣ ኣኮለጉዛይ ከኣ ትዕወት። ናይ መንነት ሽግርና ይፍታሕ፣ ናይ ዶብ ሽግርና ይፍታሕ። ኣከለ ትዕወት፣ ኣከለጉዛይ ትዕወት። ምድረቡር ኣብ ቦታኣ ከይዳ ኮፍ ትብል። ደቂ ኣከለ ኣብ ምድረቡር ከይድኩም ኮፍ ትብሉ። ብዝኾነ ብሩኽ መዓልቲ፣ መዓልትኹም ይባረኽ። ደቂ ምድረቡር ተባረኹ።